ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ኣብ ኩሉ ኩርናት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና። ሎሚ ዓርቢ 13 መስከረም 2019 እዩ። ናይ ሎሚ ትሕዝቶና እውን ንዝኽሪ ጸሊም ታሪኽ መስከረም ዘንጸባርቕ ክኸውን እዩ። ምክትታልኩም ብኽብሪ ንዕድም። ስዊዘርላንድ ናብ ዓዶም ዝምለሱ ኤርትራውያን ከተባብዕ ትብል። ንግስነት ስዑድ ዓረብ ምስ ዝተፈላለዩ መራሕቲ ኣብያተ ክርስቲያን ኣሜሪካ ኣብ ጉዳይ መሰል እምነታት ዘትያ። ፕረዚደንት ዚምባብዌ ነበር ሮበርት ሙጋቤ ዝቕበረሉ ቦታ ንስድራ ቤቱን መንግስትን የከራኽር። هذه إذاعة إرينا. ናብ ዝርዝራት ዜና ምስ እንሰግር፣ ስዊዘርላንድ ናብ ሃገሮም ንዝምለሱ ኤርትራውያን ናይ መተባብዒ ሓገዛት ክትገብር ምዃና ገሊጻ። ብፍቓዶም ናብ ሃገሮም ንዝምለሱ ወጻእተኛታት ናይ ትምህርቲ ይኹን ካልእ መደባት እንተለዎም፣ መንግስቲ ስዊዘርላንድ ክሳብ 5000 ዶላር ክምውሎም መዲቡ ከም ዘሎ ንክፍሊ ኢሚግሬሽን እታ ሃገር ምጥቃስ መርበባት ሓበሬታ ገሊጸን። እቲ መደብ ንኤርትራውያን ኣብ ቅድሚት ዘቐመጠ ምዃኑ ዝሓበረ ክፍሊ ኢሚግሬሽን እታ ሃገር፣ ብወገን ኤርትራ ነዚ መደባት ዝተሓባበር ኣካል ስለ ዘየለ ግና ኣጸጋሚ ኮይኑ ምህላው ኣመልኪቱ። ብመሰረት ጸብጻብ እቲ ክፍሊ፣ ኣብ ስዊዘርላንድ ልዕሊ 50,000 ኤርትራውያን ስደተኛታት ኣለዉ። ስዊዘርላንድ ኣቐዲማ ናይ ዕቑባ ሕቶኦም ንዝነጸገቶም ኤርትራውያን ግዝያዊ ወረቐቶም ከም ዘይተሐድሰሎም እያ ክትጠቅስ ጸኒሓ። እንተኾነ፣ ናብ ኤርትራ ብግዴታ ንምምላሶም ዘኽእል ኩነታት ስለ ዘየለ፣ እቲ መስርሕ ተቋሪጹ ይርከብ። እታ ሃገር ዝሓለፈ ዓመት ጥራይ ልዕሊ 6000 ወጻእተኛታት ነናብ ሃገሮም ክትሰጉግ እንከላ፣ ኣስታት 6 ሚልዮን ዶላር ወጻኢ ገይራ እያ ትብል። እንተኾነ፣ በዚ ናይ ምስጓግ መስርሕ ንኤርትራውያን ስለ ዘይተኻእለ፣ ምስ መንግስቲ ኤርትራ ናይ ምጥያስ መደባት ንምትእትታው ሓሳብ ከም ዘለዋ እያ ትገልጽ። ኣብ ስዊዘርላንድ ንዝርከቡ ኤርትራውያን ሰሚናር ንምክያድ ዝሓለፈ ወርሒ ሓምለ ናብታ ሃገር ዝኣተወ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ፣ ምስ ሚኒስተር ጉዳያት ወጻኢ ስዊዘርላንድ ኢኛዚዮ ካሲስ ንምርኻብ ዝቐረበ መደብ ከም ዘይተቐበሎ ኣርጋው ዜቱንግ ዝተባህለት ማዕከን ዜና ገሊጻ። ስዊዘርላንድ ኣብ ልዕሊ ስደተኛታት ብዘተኣታተወቶ ጽኑዕ ሕጊ፣ ኣብታ ሃገር ዕቑባ ዝሓተቱ ኣማኢት ኤርትራውያን በብእዋኑ ናብ ካልኦት ሃገራት ኤውሮጳ ክሰግሩ ተገዲዶም እዮም። እዚ ከምዚ ኢሉ እንከሎ፣ መንግስቲ ኖርወይ ኣብታ ሃገር ዕቑባ ዝተዋህቦም ኤርትራውያን ምስቲ ካብኡ ኢና ሃዲምና ዝበልዎ ስርዓት ርክብ ንዘለዎም ኤርትራውያን ናይ ምጽራይ መስርሕ ጀሚሩ ከም ዘሎ ካብ ዝተፈላለዩ ወገናት እታ ሃገር ይግለጽ ኣሎ። ንግስነት ስዑድ ዓረብ ኣብ ጉዳይ መሰል እምነታት ብምትኳር ምስ ዝተፈላለዩ መራሕትን ወንጌላውያንን ኣብያተ ክርስቲያን ኣሜሪካ ዘተ ከም ዘካየደት ተሓቢሩ። እቲ ብ10 መስከረም ኣብ ጅዳ ዝተኻየደ ዘተ፣ ምስሊ ስዑድ ዓረብ ኣብ ካልኦት ሃይማኖታት ዘለዋ ኣጠማምታ ንምቕያር ዝዓለመ እዩ ተባሂሉ። እቲ ዘተ ኣብ ድሮ ዝኽሪ 18 ዓመት ናይቲ ብስዑዳዊ ኦሳማ ቢን ላደን ዝምራሕ ኣልቃዒዳ ኣብ ኣሜሪካ ዝተፈጸመ ሽበራዊ መጥቃዕቲ ምክያዱ ተወሳኺ ትርጉም ከም ዝህብ እውን መርበባት ዜና ኣሜሪካ ገሊጸን። ነቶም ካብ ዓበይቲ ኣብያተ ክርስቲያን ኣሜሪካ ዝተወከሉ ወንጌላውያንን መራሕትን ኣብ ጅዳ ኣብ ዝርከብ ቤተ መንግስቲ ተቐቢሉ ዘዘራረበ ወራስ ዓራት መሓመድ ቢን ሳልማን እዩ። ስዑድ ዓረብን ኤርትራን ካብተን መሰል እምነታት ዘይክበረለን ሃገራት ዓለም ተባሂለን ኣብ መዛግብቲ ኣሜሪካን ኣህጉራዊ ማሕበረሰብን ኣብ ቅድሚት ዝሰፈራ እየን። ስድራ ቤት ፕረዚደንት ዚምባብዌ ነበር ሮበርት ሙጋበን መንግስቲ እታ ሃገርን ኣብ ጉዳይ ስነ ስርዓት ቀብሪ ኣብ ምክርኻር ከም ዘለዉ ማዕከናት ዜና ካብ ዚምባብዌ ሓቢረን። መንግስቲ ኣቐዲሙ ብዛዕባ ስነ ስርዓት ቀብሪ እቲ ፕረዚደንት ነበር ዝኾነ ሓበሬታ ከም ዘይሃቦም ዝገልጹ ስድራ ቤቱ፣ ብባህላዊ ኣገባብ ኣብ መበቆል ዓዱ ክቕበር ከም ዝደልዮም ዝጠቕሱ። ንዚምባብዌ ን37 ዓመታት ዝመርሐ ሮበርት ሙጋቤ፣ ኣብ 6 መስከረም ኣብ መበል 95 ዓመቱ ድሕሪ ምማቱ፣ ሬስኡ ኣብዚ ሳልስቲ እዚ ካብቲ ዝሕከመሉ ዝነበረ ሃገረ ሲንጋፖር ናብ ከተማ ሃራረ ኣትዩ። ንሬሳ ሙጋቤ ኣብ መዕርፎ ነፈርቲ ወተሃደራዊ ኣቀባብላ ዝገበረሉ መንግስቲ ዚምባብዌ፣ ብዛዕባ ስነ ስርዓት ቀብሩ ወግዓዊ ሓበሬታ ኣይሃበን። ይኹን እምበር፣ ፕረዚደንት ምናንጋዋ ንሙጋቤ ሃገራዊ ጅግና ክብል ድሕሪ ምምጓሱ፣ ኣብ መቓብር ሃገራዊ ሰማእታት ክቕበር ከም ዘለዎ ጠቒሱ ነይሩ። ሰንበት 15 መስከረም ኣብ መበቆል ዓዱ ዝኾነት ቁሸት ኩቱማ ስድራ ቤቱ ጥራይ ኣብ ዝተረኽብሉ ስነ ስርዓት ቀብሪ ከም ዝካየድ ስድራ ቤቱ የመልክቱ። ብውሕሉል ወተሃደራዊ ዕልዋ ኣብ 2017 ካብ ስልጣኑ ዝተኣልየ ሮበርት ሙጋቤ፣ ብዙሓት ዜጋታት ንዚምባብዌ ንድሕሪት ዝጎተተ መላኺ እዩ ክብልዎ እንከለዉ፣ ካልኦት ከኣ ከም ሃገራዊ ጅግና ይገልጽዎ ኣለዉ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ከምቲ ኣብ መእተዊ ዝሓበርናኩም፣ ስዒቡ ዝቐርብ ትሕዝቶና ብምሉኡ ንዝኽሪ ጸሊም ታሪኽ መስከረም ዘንጸባርቕ እዩ ክኸውን። ምክትታልኩም ደጊምና ንዕድም። ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምጽራረንን ብሕጊ ንኽሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን፣ ካብ ሎሚ 18 መስከረም 2001 ጀሚረን ንግዜኡ ደው ንኽብላ መንግስቲ ኤርትራ ወሲኑ ኣሎ። ሰላም፣ ኣብ ርሑቕን ቀረባን ኣብ ውሽጥን ወጻእን ኤርትራ ኮይንኩም ንመደባት ራድዮ ኤረና እትከታተሉ ክቡራት ሰማዕቲ፣ ንሎሚ ብምኽንያት መስከረም 18 2001 ምእሳር ጋዜጠኛታትን ምዕጻው ጋዜጣታት ብሕትን ምርኩስ ብምግባር ክልተ ዝተፈላለዩ ትሕዝቶታት ቀሪበልኩም ኣለኹ። ክሳብ ፍጻሜ ብሓባር ክንጸንሕ ምንዮተይ እዩ። ሰናይ ምክትታል። እዚ ስዒቡ ዝቐርብ ኣብ ብሕታዊት ጋዜጣ ዘመን ኣብ መስከረም 1 2001 ሳልሳይ ዓመት ቁጽሪ 29 ዝተዘርግሐ ኮይኑ፣ ኣብ ገጽ 6 ደሃይ ገበላ ጥበባት ኣብ ትሕቲ ዝብል ዓምዲ ድማ ይርከብ። እዚ ብዕለት 1 መስከረም 2001 ዝተዘርግሐ ትሕዝቶ መቐጸልታ ናይቲ ሰሙናዊ ኣብ ሕቕፎ ተመሳሳሊ ዓምዲ ዝዝርጋሕ ዝነበረ ደሃይ ጥበባት ካብ ዝተፈላለየ ከተማታት ኮይኑ፣ እዚ ትሕዝቶ ድማ ንኩስራ ስነ ጥበብ ዓሰብ ዝድህስስ እዩ። እዚ ሎሚ ከቕርቦ መዲበዮ ዘለኹ ትሕዝቶ ካብቲ ኣብቲ እዋንቲ ዝካየድ ዝነበረ መደብ ጥበባት ጸብለል ስለ ዝበለ ዘይኮነስ፣ ነቶም ኣብቲ ቦታ ዝነበሩ፣ ነቶም ዝተኸታተሉ፣ ነቶም ዝተሳተፉ፣ ነቶም ዘሳተፉን ዘካየዱን ንምዝካርን ክብሪ ንምሃብን እዩ። ነቶም ኣብ ንእስነቶም ምስ ግርህናኦም ንዕቤት ሞያኦምን ንዕቤት ሃገሮምን ንንቕሓት ሕብረተሰቦም ድማ ኮታ ንኹሉ ሰናይ ኣብ ግምት ኣእትዮም ዝነጥፉ ዝነበሩ መንእሰያት ሞሳ ከም ምሃብ እውን ስለ ዝሕሰብ፣ ክሕሰብ ስለ ዝግብኦን ድማ በቲ ካልኣይ። እዚ ጸብጻብ እዚ ጸላም ብሮት ብዝብል ስም ዝጸሓፎ ወይ ዝለኣኾ ምዃኑ ይሕብር ጋዜጣ ዘመን ኣብ ገጻቱ። ጋዜጣ ዘመን ብዋና ኣሰናዳእነት ኣማኑኤል ኣስራት፣ ኣባላት ቦርድ ፍጹም ዑቕባሚካኤልን ገዛኢ ሓጎስን፣ ሌይኣውት ምናሰ ኮምፒውተር ሰንተር ትከናወን ከም ዝነበረት ይገልጽ ኣብ ካልኣይ ገጽ ናይቲ ጋዜጣ። ኣማኑኤል ኣስራት ሓደ ካብቶም ሽዑ ምስ ተኣስሩ ደሃዮም ዘይተፈልጠ ጋዜጠኛታት፣ ጋዜጠኛን ገጣምን እዩ። ኩስራ ስነ ጥበብ ዓሰብ። ጋዜጣ ዘመን፣ ቀዳም 1 መስከረም 2001። ዓምዲ ደሃይ ገበላ ጥበባት። ካብዛ ኣብ ገማግም ቀይሕ ባሕርና ኣብ ከተማ ዓሰብ ካብ ዝቖመት ሽሻይ ስነ ጥበብ እንቋደሰላ መኣዲ ኩስራ ስነ ጥበብ ዕዙዝ ሰላምታ ተቐበሉ። ከመይ ቀኒኹም በሉ፣ ራሕሲ ዘለዎ ክራማት ክኾነልና እናተመነኹ፣ ናብቲ ዕለት 12 ወርሒ 8 2001 ዝወዓለ መኣዲ ኩስራ ከሰጋግረኩም። ይብል ጸላም ብሮት ኣብ መጀመርታ ጽሑፉ። እዛ ኣብ ሓንቲ ዓባይ ኣጉዶ ክለብ ቀይሕ ባሕሪ ኮይና ብዛዕባታት ስነ ጥበብ እትዝቲ፣ እተካትዕ፣ እተመሃህርን ተመክሮታት እተወራርስን ዘላ መደብ ካብ ትፍልም ድሮ ሽዱሽተ ወርሒ ገይራ ኣላ። ኣብዚ ዝሓለፈ ኣዋርሓት እንታይ ሰሪሓ፣ ብኸመይ ክትጓዓዝ ጸኒሓ፣ ንመጻኢኸ ብኸመይ እንተቐጸለት ይሓይሽ ወዘተ ዝብል ነጥብታት ዝሓቖፈ ኣብ ትሕቲ ገምጋም ስራሕ ኩስራ ዝብል ኣርእስቲ ሕሉፍ ስርሓታ ብመልክዕ ጸብጻብ ብምቕራብ ከተዛትየና ውዒላ። ነዛ መደብ ከም ኮሚቴ ኮይኖም ከንቀሳቕስዋ ካብ ዝጸንሑ ሓደ ኣባል ሓይልታት ምክልኻል ኤርትራ መንእሰይ ስዑድ መብርሃን እዩ። ንሱ ኣብ ውሽጢ እዚ ሽዱሽተ ኣዋርሕ ዝዓመምዎ ዕማም ከብርህ ከሎ፣ መደብ ኩስራ ካብ ትፍልም ኣትሒዛ ብዓቕማ ንዝተፈላለዩ ሰባት እናዓደመት ኣብ ስነ ጥበብ ዘተኮረ ዝተፈላለየ ኣርእስትታት ክትድህስስ ፈቲና ኢሉ ድሕሪ ምግላጽ፣ ገለ ካብቲ ዝተዳህሰሱ መደባት ኣብ ኣስተምህሮ ስልጡናት ብሄረ ዓፋር ብኣቶ ያሲን መሓመድ፣ ያታዊ ሕጊ ብሄረ ዓፋር ብኣቶ ገዓለ፣ ግጥሚ እንታዩ ብዳንኤል ገብሩ፣ ቋንቋ እንታዩ ብኣቶ ዒላማ፣ ስነ ጥበብን ስነ ምግባርን ብኣቡበከር ዓብደል ኣወል፣ ኮሜዲ እንታዩ ብኢሳቅ ኣብርሃም ከም ዝተዋህበ ገሊጹ። እዚ ከምዚ ኢሉ እንከሎ፣ ብዝተፈላለየ ዓቕሚ ዘለዎም ሰባት ምኩራትን ጀመርትን ገጠምቲ ድማ ልዕሊ 50 ዝኸውን ግጥምታት ንምስትምቓር ከም ዝተኻእለ ኣረዲኡ። ብዘይካዚ ይብል ንሱ መግለጺኡ ክቕጽል ከሎ፣ ብዘይካዚ ዝተጠቕሰ መኣዲ ኩስራ ንጥፈታት ስነ ጥበብ ሃገርና ንምሕያል፣ ብፍላይ ድማ ኣብዚ ስነ ጥበብ ንምብርባር መኣዲ ኩስራ ክልተ ግዜ ናይ ስነ ጽሑፍ ምሸታት መዲባ፣ ክልተ ግዜ ድማ ውድድር ፋሽን ሾው ኣካይዳ። እዚ ጥራይ ዘይኮነ እውን መኣዲ ኩስራ ኣብ 20 ኣብ ትሕቲ ዝብል ኣርእስቲ ኣብ መዓልቲ ሰማእታት ኤርትራ ንህዝቢ ከተማ ዓሰብ ብምትሕብባር ህግደፍን ሃማማተአን ናይቲ ዞባ ነቲ መዓልቲ ዘንጸባርቕ ግጥምታትን ድራማን ሙዚቃን ምርኢትን ከም ዘቕረቡ እውን ክገልጽ እደሊ ክብል የብርህ። ናይቲ ዕለት እቲ ኣላይ መደብ ኮይኑ ዝወዓለ መንእሰይ ዳንኤል ገብሩ ብወገኑ ኣብዚ ተሰላሲሉ ተባሂሉ ክጥቀስ ዝጸንሐ መደባት እንታይ ድኽመት ነይሩና፣ ኣየናይከ ሓያል ጎንና ዝብል ንዘተ ዝዕድም ሕቶ ብምቕራብ እቲ መድረኽ ንዘተ ክፉት ገይርዎ። ገለገለ ካብቲ ብብዙሕ ዝቐረበ ርእይቶታት ድማ እዚ ዝስዕብ እዩ። ከም ኣበጋግስኣ እዛ መደብ ብዙሕ ክትዓምም እዩ ዝግብኣ ነይሩ። ኮይኑ ግን ኣይሰጎመትን። ኣብ ግጥምታት ጥራይ ተሓጺራ ከይትተርፍ ድማ ስክፍታ ኣለኒ። ስነ ጥበብ ማለት ስነ ጽሑፍ ወይ ግጥሚ ማለት ጥራይ ስለ ዘይኮነ ዝበዝሕ ብዙሕ ክፍተሽ ክድህሰስ ዝግብኦ ኣርእስትታት ስለ ዘሎ ካብ ብዙሕ ዓውድታት ስነ ጥበብ ኣዛኒቓ እንተተቕርብ ይሓይሽ ዝብል ርእይቶ ካብ ሓደ ተሳታፊ ምስ ቀረበ፣ ኣብ ገለገለ ዝቐርቡ ዝነበሩ ኣስተምህሮታት ገለ ተሳተፍቲ ከም ዘይዓገብሉ፣ ኣብቲ ዝቐርብ ዝነበረ ክትዓት ካብ ኣርእስትኻ ርሒቕካ ሸንኮለል ምባል ነይሩ፣ ክእረም ዘለዎ ድማ እዩ ዝበሉ ተሳተፍቲ እውን ኣይተሳእኑን። ካብቶም ንመኣዲ ኩስራ ብቐጻሊ ዝሳተፍዋ ሰባት ሓደ ኣባል ሓይልታት ምክልኻል ኤርትራ መንእሰይ ሚልዮን መለስ እዩ። ንሱ ሓፈሻዊ ርእይትኡ ከፍስስ ከሎ፣ ደረጃ ምዕባለ ናይ ሓደ ስራሕ ክትግምግም እንተ ደኣ ኮንካ፣ ምስ ኣብ ካልእ ቦታ ዝዕመም ተመሳሳሊ ስራሕ ኢኻ ተነጻጽሮ። ካብተን ዘለዋ መኣድታት ስነ ጥበብ ብዙሕ ድኽመት ነይርዋ ክብል ኣይደፍርን እየ። ምስቲ ካብ ካልእ ከባቢታት ሃገርና ዓሰብ ዘለዋ ተነጽሎን ብዝሒ ምሁራትን ሰብ ሞያን ብቐሊሉ ክትረክብ ዘይምኽኣሉ ኣብ ግምት ብምእታው፣ መኣዲ ኩስራ ልዕሊ ዓቕማ ዝሰርሐት ኮይናያ ትስምዓኒ ክብል ሓሳቡ ገሊጹ። ብዘይካዚ ሓደ ተሳታፊ እቲ ንምስትምቓር ዝቐርብ ግጥምታት ይውሕድ ኣሎ ዝብል ሓሳብ ኣቕሪቡ። ኣብዛ ሓሳብ እዚኣ መንእሰይ ዳንኤል ገብሩ ዝሃበላ መልሲ፣ ግጥምታት ውሒዶም ከም ዝቐርቡ ምግባር እቲ ቀንዲ ብልጫ ናይዛ መኣዲ ምዃኑ ጠቒሱ፣ እዚ ምግባርና ኣብ ሓንቲ ግጥሚ ብዕምቆት ንምዝታይ ንምክታዕን ዕድል ስለ ዝህበና፣ እቲ ዝድለ ትምህርቲ ክንቀስሞ እውን ዝሓሸ መንገዲ ኣብ ሓደ መዓልቲ ካብዚ ከይበዝሑ ግጥምታት እንተቐረቡ ይምረጽ ክብል ኣረዲኡ። ዝኸበርኩም ተኸታተልቲ፣ ኣብቲ ዕለት ዝቐረበ ርእይቶታትን ሓደስቲ ሓሳባትን ብዝሒ ነይርዎ። ብዝሒ ነይርዎ ጥራይ ዘይኮነ፣ መብዛሕትኡ ሃናጺ እዩ ነይሩ። ብወገነይ፣ ናይቲ ዝወዓለ ትሕዝቶ ላህመቱ ደኣ እምበር፣ ሙሉእ ትሕዝትኡ ከቕርበልኩም ብዘይምኽኣለይ ቅር እናበለኒ፣ ናብቲ ብገለ ተሳተፍቲ ናብ ሃማመተኤ ዝቐረበ ነቐፌታ ከስግረኩም። እዛ መደብ ክትፍልም ከላ፣ ኣብ ትሕቲ ጽላል ሃማመተኤ ዞባ ደቡባዊ ቀይሕ ባሕሪ ኮይና ንጥፈታታ ከተካይድ ተባሂሉ። ክሳብ ሕጂ እውን ኣብ ትሕቲኣ ምህላዋ እዩ ዝፍለጥ። ኣብ መፈለሚ እቲ መደብ ሃማመተኤ ነዛ መደብ ንኸማዕብል ዝኣተዎ መብጽዓታት ስለ ዘየኽበረ፣ ከምቲ ዝድለ ኣይሰጎመትን ዝብል ነቐፌታ ብብዙሓት ካብ ተሳተፍቲ ቀሪቡ። መንእሰይ ኢብራሂም ሓላፊ ሃማመተኤ ዞባ ደቡባዊ ቀይሕ ባሕሪ ብወገኑ፣ ሃማመተኤ ኣብ ዝተፈላለየ ኣጋጣሚታት እዛ መደብ ኣብ ዝተዋስአቶ ስርሓት ልዕሊ 5,000 ናቕፋ ወጻኢታት ከም ዝገበረላ እዩ ዝገልጽ። ኣብ መብጽዕኡ ጸኒዑ ምህላዉ ድሕሪ ምግላጽ፣ ንመጻኢ ክተሓጋገዝ ቅሩብ ከም ዝኾነ እዩ ገሊጹ። ኣብ መወዳእታ፣ መራኸቢ ብዙሃን ሃገርና ንመደብ ኩስራ ቆላሕታ ክገብራላ ጻውዒት ከቕርብ ከሎ፣ ብፍላይ ድማ ንጋዜጣታት ዘመን፣ ንሓዳስ ኣድማስ፣ ንመደብ ኩስራ ብቐጻሊ ከቃልሕኦ ብምጽንሐን ምስጋና ዝግበአን ምዃኑ ኮሚተ ኩስራ ትገልጽ። ድሕሪ እቲ ዝተኻየደ ዓሚቕ ዘተ፣ ነታ መደብ እተንቀሳቕስ ሓንቲ ካብኣቶም ጓል ኣንስተይቲ እትርከቦም ሓሙሽተ ኣባላት ተመሪጾም እቲ መደብ ተዛዚሙ። በዚ ኣጋጣሚ መደብ ኩስራ ኩሉ ግዜ ሰንበት ካብ ሰዓት 9 ንግሆ ጀሚራ ኣብ ኣጉዶ ክለብ ቀይሕ ባሕሪ ዝካየድ ምዃኑን ዝኾነ ግዱስ ክሳተፍ ከም ዝኽእልን እናሓበርኩ ክፍለየኩም። ሰናይ ቅነ ይብል ጸላም ብሮት ካብ ዓሰብ። ስነ ጥበባውያን መሃንድሳት ህይወት እዮም። ንህይወት ዝያዳ የስተማቕርዋን ይድህስስዋን። ንጋህዲ ብርሃን ዓለም ውሽጢ ውሻጠኣ ክፍትሽዎ ይጽዕሩ። ሓያል ፈጠራዊ ስርሓቶምን ምህዞታቶምን ከኣ ኣብ ስልጣነ ምርምር ድርኺት ይፈጥር። ወዲ ሰብ ኩለንትናዊ ናይ ምስትምቓር ባህሪኡ ንምዕባይ ስነ ጥበብ ዕዙዝ ተራ ኣለዎ። እዚ ኣብ ላዕሊ ክትሰምዕዎ ዝጸናሕኩም ናተይ ኣይኮነን። ኣብ ጋዜጣ ዘመን ቀዳም 14 ሓምለ 2001 ሳልሳይ ዓመት ቁጽሪ 22 ኣብ ዓምዲ ዘመን ጥበብ ዝብል ዝቐረበ እዩ። ብፕላኔት ኣእምሮ ነጥበ መቐይሮ ኣብ ናይ መድረኽ ድራማታት ዝብል ኣርእስቲ ዝተሓትመ ኮይኑ፣ ኣማኑኤል ዮሴፍ ዝጸሓፎ ምዃኑ ይሕብር እቲ ጋዜጣ። ኣማኑኤል ዮሴፍ ነታ ብወዲ ኳዳ ዝተሰርሐት ፕላኔት ኣእምሮ ዘርእስታ ድራማ ዘለዎ ትዕዝብቲ ዘካፈለሉ ጽሑፍ ኮይኑ፣ ከምቲ ኣቐዲምና ዝገለጽናዮ ንክብርን ዝኽርን ናይቲ እዋን ምዃኑ ከነዘኻኽር ንፈቱ። ኤፍሬም ካሕሳይ ወዲ ኳዳ ሓደ ካብ ፍሉጣት ኣለይትን ሰራሕትን ድራማታት ኤርትራ ኮይኑ፣ ክሳብ እዚ እዋን እዚ ኣብ ኤርትራ ከም ዘሎ ይፍለጥ። ፕላኔት ኣእምሮ ነጥበ መቐይሮ ኣብ ናይ መድረኽ ድራማታት። ስነ ጥበባውያን መሃንድሳት ህይወት እዮም። ንህይወት ዝያዳ የስተማቕርዋን ይድህስስዋን። ንጋህዲ ብርሃን ዓለም ውሽጠ ውሻጠኣ ክፍትሽዋ ይጽዕሩ። ንጋህዲ ብርሃን ዓለም ውሽጠ ውሻጠኣ ክፍትሽዋ ይጽዕሩ። ሓያል ፈጠራዊ ስርሓቶምን ምህዞታቶምን ከኣ ኣብ ስልጣን ምርምር ድርኺት ይፈጥር። ወዲ ሰብ ኩለንተናዊ ናይ ምስትምቓር ባህሪኡ ንምዕባይ ስነ ጥበብ ዕዙዝ ተራ ኣለዎ። ወረ ቅድመ መድረኽ ሰጊሮም መጻኢት ዓለም ዘቋምቱን ዘማዕድዉ ስራሓት እውን የቕርቡ እዮም። በዚ ነጥቢ እዚ ኸኣ ደረስቲ ነቢያት ተባሂሎም ይጥቀሱ። ኣብዛ ነጥቢ ጸቒጠ ሓደ ክልተ ነጥቢ ምስ ዝውስኽ ናይ ስግር ባሕሪ ደረስቲ ከም ኣይዛክ ኣሲሞቭ፣ ኣርተር ሲ ክላርክን ረይ ብራድበሪ ደረስቲ ሳይንስ ፊክሽንን ስርሓቶምን ትንቢታቶምን ብጋህዲ ክንጸባረቕ ይረኣየካ። ጥበብ ንፈጠራን ምህዞን ሓድሽ ስራሓት ግራመ የሕድረልካ። ስነ ጥበብ ንመበቆላዊ ምህዞ ዝቐንዐ ሴፍ ስራሕ ብምዃኑ ድራማ እውን ኣካሉ ስለ ዝኾነ ጽባሕ ጽባሕ ለውጢ ኣቀራርባ ንርእየሉ ኣለና። ኣብ ሃገርናኸ? ኣብ ሃገርና ቲያትር ኣብ ኣብያተ ክርስትያናትን ኣብያተ ትምህርትን ከም ዝተጀመረ እዩ ዝንገር። መብዛሕትኦም ተዋሳእትና ኣብዘን ዝተጠቕሳ ምንጭታት ዝፈረዩ እዮም። ዋላ እኳ ኣብያተ ክርስትያናት ቅድሚ ምምጻእ መግዛእቲ ስራሓተን የሰላስላ እንተነበራ፣ ትምህርቲ ምስ ምምጻእ መግዛእቲ ስለ ዝተኣታተወ ታሪኽ ቲያትር ሃገርና እውን ምስ ታሪኽ ቃልሲ ህዝቢ ኤርትራ ዝተኣሳሰረ እዩ ክበሃል ይከኣል። ምስ ምምጻእ መግዛእቲ ጥልያን ቲያትር ኣብ ሃገርና ከም ዝተቐልቀለን መሰረት ከም ዝሓዘን ጽሑፋት ይሕብሩ። ኣብቲ እዋን ብደቂ ጥልያን ዝምርሑ ደቀባት ወይ ደቂ ሃገር ዝቖመ ዝተፈላለዩ ምርኢታት ዘዘውትሩ ጉጅለታት ምንባሮም ብመምህር ኣብርሃ ረዳ ልደተ ክርስቶስ ብተማሃሮ ዝቖመት ጉጅለ ኣብ ሲነማ ኣስመራ ከም ዝቐረበት ግራዝማች ኣለማዮ ካሕሳይ ጠቒሶም ነይሮም እዮም። ዝሓለፈ ንብረት ኤርትራ ትብል ተዋስኦ ብበርሀ ምስጉን ተደሪሳ ኣብ 1946 ዓመተ ምህረት ኣብ ሲነማ ሓማሴን ቀሪባ ነይራ። እዚ ሕጥበ ጽሑፍ ካብታ ብመምህር ዮሴፍ ገብረዮሃንስ ኣብ 1996 ገምጋም ተዋስኦታት ኣማተር ተዋሳእቲ ትብል ጽሕፍቲ እየ ወሲደዮ። ካብዛ ነጥቢ ብዙሕ ሕቶታት ክነልዕል ንኽእል። ናይ መድረኽ ድራማታትና ኣብቲ ግዜቲ ከመይ ነይሩ? ምጣነ ተዋሳእቲ፣ ናይ ተግባር ምርኢትን ኣከፋፍላን ምስቲ ፍልማዊ ተበግሶን ሕጽረት ተመክሮን እቲ ዝቐርብ ዝነበረ ተዋስኦታት ትሕዝትኡ ብዘየገድስ ጽባቐ ኣቀራርብኡ፣ ውሕልነት ጥበብ ምስ ምስንዳእ ዘርእየካ ነገራት ብዙሕ እዩ። ምልስ ኢልካ ህይወት ምፍታሽ ኣገዳሲ እዩ። ኣብ መሰረት ከኣ ሓይሊ ክህልዎ፣ ደገፍን መወከስን ተመክሮ ከም ዘድልዮ ዘተሓታትት ኣይኮነን። ኣብተን ድሒረን ዝመጻ ከም ማተደ ማሕበር ቲያትር ደቀባት 1957፣ ማሕበር ምምሕያሽ ሃገራዊ ልምዲ መምሃል 1957፣ ማሕበር ቲያትር ኣስመራ 1961 ዝነበራ ማሕበራት ብግህዶ ዓቢ ምስንዳእ ድራማታት ቃልሲ ነይርወን። ክንዮ መግዛእታዊ ጸቕጢ ምዕባለን ተመኩሮን ተወሰኽቲ ማሕንቆታት ነይሮም እዮም። ናይ መድረኽ ድራማ ድሩትነት ኣለዎ። መድረኽ ገዛኢ ሓይሊ እዩ። ንኹሉ እቲ እተቕርቦን እተዳልዎን ይድርተካ። መጢንካ ብመድረኽ ተመሪሕካ ከተቕርብ ትግደድ። ምክፍፋላት ናይ ተግባርን ምርኢታትን ትዕይንትን ኣብ ክንዲ በቲ ፍሕሰት ናይቲ ዋሕዚ ዛንታ ትቕጽል ብውሱንነት ናይ መድረኽ ትቕየድ። እዚ እናኾነ ኣብ ዝሓለፈ እዋናት ሓደ ዓቢ ጸገምን ማሕንቆን ኮይኑ። ነቲ ክረአ ዝግብኦ ፍጻሜ ተተሪኹ ተዘንትዩ ከም ዝሓልፍ ይግበር ነይሩ። ካልእ እውን ዓቢ ጸገም ነይሩ፣ ምቅይያራት መጋረጃ። ሓንቲ ድራማ ብዝወሓደ ናይ ክልተ ሰለስተ መጋረጃ ኮይና ትቐርብ። ኣብ ገለ ገለ ግን ካብኡ ንላዕሊ ኮይኑ እሞ ኸኣ እናዞረ ይቐርብ። ግዜ ኣብ ምቅይያር ይሓልፍ ነይሩ። ኣብ ምጉዕዓዝ ኣቑሑ መድረኽ ጫውጫውታ ይስማዕ። እዚ ንገዛእ ርእሱ ካልእ ተዋስኦ ይኸውን። ኣብዚ ዘመን እዚ ኣብ መድረኽ ዝቐርቡ ናይ መድረኽ ኣቑሑ ዘመናውያንን ምዕቡልን ተዘዋዋሪ መድረኽ እንተላይ ኣብ ካልእ ናይ መብራህቲ ሲስተም ኣብ ሃገርና ገና ስለ ዘይተኣታተወ ተደራቢ ጸገም እዩ ነይሩ። እዚ ኩሉ ከምዚ ኢሉ እንከሎ ግን ሳላ ሓያል ጻዕርን ሓርኮትኮትን ደረስትን ኣለይትን ናይ መድረኽ ጸገማት ኣብ ግምት ኣእትዮም ኣብ ሓንቲ መጋረጃ ከም እትቐርብ ጽዒሮም እዮም። ክሳብ 2001 እታ ንክልተ መዓልቲ ዝተራእየት ጽምብል በዓል ናጽነት ንምድማቕ ዝቐረበት ፕላኔት ኣእምሮ ዘርእስታ ድራማ ግን ነቲ ኣብ ላዕሊ ዝጠቐስናዮ ገለገለ ጸገማት ምስንዳእ ናይ መድረኽ ድራማ ከም ትፈትሕ ብርኡይ ኣግሂዳ። 25/5/2001 ኣብ ሲኔማ ኣዝመራ ንህዝቢ ዝቐረበት ፕላኔት ኣእምሮ ህያው ምርኢትን ፊልምን ኣወሃሂዳ ፍልማዊ ቅድን ፍሉይ ኣቀራርባን ሒዛ ደበኽ ኢላ። ኣገዳስነታ ዕዙዝ ምዃኑ ተዓዘብታ መስኪሮም። ዝያዳ ኩሉ ኸኣ ኣለይትን ጸሓፍትን። ደራሲ ነጻ ኮይኑ ድራማዊ ጽሑፍ ከቕርብ ኣብ ምክፍፋላት ተግባራትን ትዕይንትን ምጣኔ ባህርያትን ምከናን ብዓቢኡ ኸኣ ኣላይ መድረኽ ነቲ ብምዝንታውን ስምዒታዊ ምንቅስቓሳትን ገሊጹ ዝሓለፎ ዝነበረ ረዚን መልእኽትን ዓቢ ፍጻሜን ንተዓዛባይ ከእምን ብዝኽእል መገዲ ብጋህዲ ከቕርበሉ ትሕግዝ። ንኣብነት ድራማ ፕላኔት ኣእምሮ እቶም ጠባያት ኣብ ጎቦን ኩርባን፣ ኣብ ቀላጥ ጎልጎል፣ ኣብ ጣሻ፣ ኣብ ደብሪ ወዘተ ርኢናዮ። ውሕልነት ምውህሃድ ከኣ ነቲ ምርኢት ብዘይ ዝኾነ ምቁርራጽ ናይ ሓሳብን ተግባርን ተዓዚብና። ገዳም ብጋህዲ ግዳማዊ ብዝኾነ ምከና ሬሳታት ኣብ እግሪ መኸል ማእለያ ዘይብሉ ህዝቢ ኣብታ ድራማ ግሩም ብዝኾነ ስምረት ህያው ምርኢትን ፊልምን ተኸታቲልና። እዛ ድራማ እዚኣ ቅድሚ ሕጂ ምስ ዝቐረባ ናይ መድረኽ ድራማታት ብዓይነታን ትሕዝቶ ኣቀራርባኣን በኹሪ ቅዲ ምዃና እያ። በኹርነታ ድምጺ መልእኽቲ የመሓላልፍ። ጸገማት ብምፍታሕ መሪሕ ጩራ ንምርካብ ፋሕተርተርነት፣ ሓርኮትኮትነት ልዕሊ ኩሉ ዝስራዕ ምዃኑ ትእምት። ከም ውጽኢት ፍረ ጻዕሪ ኸኣ ዕዉት ስራሕ ትጎናጸፍ። ልዕሊ ኩሉ ኸኣ ሓደ ውራመ ተሕድር። ስነ ጥበብ ዓውዲ ፈጠራዊ ምህዞ ምዃኑ ተግህድ። እታ ንነዊሕ ዓመታት ከም ጻጸ ብሓደ መንገዲ ትኸይድ ዝነበረት መድረኽ ሲኔማ ኣዝመራ ብዙሕ መንገድታት ከም ዘሎ ንኽትግንዘብ ብፕላኔት ኣእምሮ ዳግም ተንሲኣ ኣላ። ፕላኔት ኣእምሮ፣ ኣእምሮ ወዲ ሰብ ረቂቕን ፍሉይ ብርቂ ተግባር ከም ዘቕርብ እተርኢ ህያው ፊልም እያ። በዚ ኣጋጣሚ እዚ ነዚ ቅዲ እዚ ዘቕረበ ስነ ጥበባዊ ኤፍሬም ካሕሳይ ወዲ ኳዳ ክነድንቖን ክነተባብዖን ይግብኣና። ካልእ ምህዞታት ክቕርበልና ኸኣ ንላቦ። እቲ ምንታይሲ ፍሉይ ነጥበ መቐይሮ ድራማ ኣብ መድረኻት ድራማታትና ስለ ዘቕረበ። ኣማኑኤል ዮሴፍ፣ ሳዋ። ንሎሚ ቀሪበዮ ዝነበርኩ ትሕዝቶታት በዚ ተዛዚሙ ኣሎ። ዝመጽእ ዓርቢ ብኻልእ ተመሳሳሊ ትሕዝቶ ክሳብ እንራኸብ ሰሰናዩ እናተመነኹ ዝፋነወኩም ኣዳላውን ኣቕራብን ሽሻይ ገብረሃንስ እየ። ሰላም። ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምፅራረንን ብሕጊ ንኽሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑ ኣሎ። ዝኸበርኩም ሰማዕትና፣ ዜናን ሓፈሻዊ ትሕዝቶ ናይ ሰዓት ዝን ኣብዚ ዛዚምና ኣሎና። ስለ ምክትታልኩም ደጊምና ነመስግን። ሰላም።